ኣምላኽ ይመስገን። ከመይ ጸኒሕኩም? ኩሉ ሰላም ድዩ? ዳዊት ሓደ ግዜ እንታይ ኢሉ? ካብ ቤት ረሲኣን 1000 ዓመት ምንባርሲ ኢሉ፣ ሓቀይ? ኣብ ቤትካ ዋርድያ ዋላ ተዝኾን ኢሉ፣ ሓቀይ? ንሕና ግን ኣብ ቤት ኣምላኽ ዋርድያ ዘይኮንናስ ወሊድና ዘለና። እስኪ ውሉድ ዝኾነ ሰብ ኣምላኽ ይመስገን። እስከ መጽሓፍ ቅዱስ ዝሓዝኩም መዝሙር ዳዊት 23 ከነውጽእ ኢና እሞ። መዝሙር ዳዊት 23። ተንብበለይ ሻም። እሺ። ኣሜን። እሺ፣ ራእይ ምዕራፍ 7፣ 16፣ 17 ከነንብብ ኢና። መጽሓፍ ቅዱስ ዝሓዝኩም? ኔክስት ሳንደይ መጽሓፍ ቅዱስ ሃርድ ኮፒ ሒዝኩም ተመጺኹም ጽቡቕ ነይሩ። ሞባይል ምሓዝ ጌጋ እኳ እንተዘይኮነ ግን ሳዕቤን ኣለዎ። ሓሳብካ ስለ ዝሰርቀካ ወይ ድማ ተኽኢልኩም ድማ በዓል ፌስቡክ፣ መሰንጀር፣ ዋትሳፕ ገለ ከዓ ተዓጺኹሞ ከዓ ጽቡቕ እዩ። ዳታ፣ ሞባይል ዳታ ምውላዕ ይፍቀድኒ ገዛ። ኦኬ፣ ራእይ 7:16። ሳለም በለይ። የኒ ማይክሮፎን፣ ሓንቲ ዳሎለይ ማይክሮፎን። 16፣ 17። እወ። እቲ ቃል ኣሜን ይበሃል እዩ። እሺ፣ ዕብራውያን 13:20። ዕብራውያን 13:20። እቶም መጽሓፍ ቅዱስ ሓዝኩም ክሳዕ ትገንጽሉ ክጽበየኩም እየ። ብሓደ መታን ከነንብቦ። እወ፣ እንታይ ይብለና ቃል ኣምላኽ? ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ጎይታ የሱስ ክርስቶስ ካብ ምዉታት ዘተንስኦ ናይ ዘለኣለም ኪዳን ዓብዪ ጓሳ ኣባጊዕ። ናይ ሎሚ መዓልቲ ስብከተይ ወይ ድማ ርእሲ ትምህርተይ እንታይ ዝብል እዩ? የሱስ እቲ ናይ ዘለኣለም ጓሳ። እስከ የሱስ በሉ። እቲ በሉ። ናይ ዘለኣለም ጓሳ። ሓንሳእ ክንጽሊ ስለ ቃል ኣምላኽ። ተኽኢልና ካብ ዘለናዮ፣ ተዘይክኢልና ኮፍ ኢልኩም ሽግር የብሉን። ግን ሓንሳእ ክንጽሊ ደስ ምበለኒ። ኣምላኽ ይመስገን። እስከ ጸልዩ። ሊና ናማ ሴክላ ሃላ ሮባ ሃላ ሮባ ግላና ሽሊህ ነግሃና ሽሊህ ነግሃና ሞስ ሌላ ሃባባስ መንፈስኩም ኣንቅሕዎ። ፍትሕ ፍትሕ በሉ ቅዱሳን ኣጆኹም። ሎማዓንቲ እውን እግዚኣብሔር ክዛረበና እዩ። ሓድሽ ነገር ኣሎ ሎማዓንቲ እውን። ካብ ኣምላኽ ዝተቐበልክዎ መልእኽቲ ኣሎ። ሎማዓንቲ እውን ኣምላኽ ይመስገን። ሎማዓንቲ እውን ብኣይ ሓሊፉ እግዚኣብሔር ዝዓዮ ስራሕ ኣሎ። ታሪኽ ሰባት ሎማዓንቲ ክቕየር እዩ። ኩነታትካ ክቕየር እዩ ሎማዓንቲ። ሊና ናሃባ ላሃብ ረባ ሃላ ረባ። ከም ዝኣተኻዮ ኣይትምለስን ኢኻ። ምጽናዕ ክኸውን እዩ፣ ሰላም ክኸውን እዩ፣ ሓጎስ ክኸውን እዩ። ዝልወጥ ነገር ኣሎ፣ ዝፈርስ ነገር ኣሎ፣ ዝስገር ነገር ኣሎ፣ ዝውቃዕ ነገር ኣሎ። መስዋዕ ዓለም ሰላም ክኸውን ነገር ኣሎ። ሓንሳእ ጸልዩ ቅዱሳን። ሊና ሃራሃባ ግልሃና ግልሃና ሽሊል ሃላ ግልሃና ሽሊል ሃላ ሌላ ሃራሃባ ሃላ ሃራሃባ ግልሃና ሽሊል ሃላ ሌላ ሃራሃባ ግላስ ንገሮ እግዚኣብሔር ጓሳዬ ዝጎድለኒ የለን በሎ። ሌላ ሃባ ሃና ሽሊል ሃና ግልሃና ሽሊል ሃና ግልሃና ሃና ሙስ ሌና ናማስ ሌላ ሃራሃባ ግላስ ጸልዩ ቅዱሳን ኣጆኹም። እግዚኣብሔር ጓሳዬ ዝጎድለኒ የለን። ኣብ ሎም ዕሾ ኣውጆ ተቃል ቃል ሓይሊ ኣሎ። እንደ ሌላ ሃራሃባ ሃላ ሃና ግልሃና ሙስ ሌላ ሃራ ማናሴ ኔል ሃራሃባ ለሃነ ግሃናስ ኔል ሄነ ሃና ማሃለለሎስ ሬማና ማሴ ሌለለሎስ። ሓንሳእ ሓንሳእ ጸልዩ። ሌናና ማስ ሬ ሃን ግሃና ማስ። ኔናና ማሃሉ ረሃባ ናጋሃናሽ ሌልሃን ጋሃናሽ ኢንሃና ማለለሎስ። እጆኹም ጸልዩ ሓንሳእ ቅዱሳን። እንደ ኢልሃ ሮሃባ ግልሃናማስ ናይ ዘለኣለም ጓሳ የሱስ ይበሃል። ንጉስና የሱስ ይበሃል። ኣምላኽና የሱስ ይበሃል። ንገሮ፣ ንኩነታትኩም ንገሮ፣ ንሰይጣን ንገሮ። ኢናና ሞሬናና ማለት ሴኬላላቦሴ እንዴናና ካበይ ኣሎ ኢሎም ዙርያይ ዝኸበቡ ኣምላኽ ከም ዘይብለይ ነብሰይ ዝነዓፉ ኢዱ ረዲኣትኒ ነብሰይ ምስ ከበረት ርእየ ጸላእተይ ክኽደኑ ሕፍረት። ኣሜን፣ ኣሜን። ርእየ ጸላእተይ ክኽደኑ ሕፍረት። እወኒ። ኣምላኽ ኣበይ ኣሎ ኢሎም ዙርያይ ዝኸበቡ፣ ኣቦ ከም ዘይብለይ ነብሰይ ዝነዓፉ ኢዱ ረዲኣትኒ ነብሰይ ምስ ከበረት ርእየ ጸላእተይ ክኽደኑ ሕፍረት። እወነ ርእየዮም ጸላእተይ በሎ፣ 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 በሎ። ክኽደኑ ሕፍረት። እግዚኣብሔር ሓይለይ፣ ሓይሉ ዝኾነ ሰብ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። ወኔ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። ኣምላኽ ኣበይ ኣሎ? ኢሎም ዙርያይ ዝኸበቡ የስ፣ ንገሮ፣ ኣሎ ኣምላኽ ምሳኻ። ኣቦ ከም ዘይብለይ ነብሰይ ዝነሓፉ ኢዱ ረዲኣትኒ ነብሰይ ምስ ከበረት ርእየዮም ጸላእተይ ክኽደኑ ሕፍረት። ርእየዮም ጸላእተይ ክኽደኑ ሕፍረት። እግዚኣብሔር ወኔ፣ እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ እዩ። እግዚኣብሔር ሓይለይ መዝሙረይ እዩ፣ መዝሙረይ እዩ፣ መዝሙረይ ኣሜን። ኣምላኽ ሓይልኹም እዩ። እግዚኣብሔር ሓይልኻ እዩ። ሓይልኻ እግዚኣብሔር እዩ። ሓይልኻ እግዚኣብሔር እዩ። ሓይልኻ እግዚኣብሔር እዩ። ሃሌሉያ፣ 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 ሃሌሉያ። እስከ ብሓደ ድምፂ ሃሌሉያ ንበል። እንደገና፣ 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 እንደገና። ኣሜን። እግዚኣብሔር እዩ ሓይልኻ። ሞገስካ እግዚኣብሔር እዩ። ህዝብኻ ሓይልኻ እግዚኣብሔር እዩ። ህዝቢ ኣምላኽ እግዚኣብሔር እዩ ሓይልኻ። ሃሌሉያ። ኣሜን። የሱስ ጎይታ እዩ። ክብሪ ንኣምላኽ ይኹን። ኣርያም ንዕሙ ናብዚ ደብዚ ደው በሊ። ኦሬናናማስ ኣዳኩም ዘርግሑላ ኩልኹም። ኤናናሞ ሬናናማ ክልሃራብ ሃራሃባ ላላባስ። እግዚኣብሔር ሓይለይን መዝሙረይን እዩ። ሓፍ ሓፍ ኣድገ መዝሙረይን እዩ፣ መዝሙረይን እዩ። እግዚኣብሔር ሓይለይ በሎ ብሎ። ዘምሮ ዘምሮ። መዝሙረይን እዩ፣ መዝሙረይን እዩ። እንደገና ወን እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ፣ መዝሙረይን እዩ። እግዚኣብሔር ሓይለይ መዝሙረይን እዩ፣ መዝሙረይን እዩ። ኣሜን። ኣምላኽ መስገን። ኣብ ቅድሜኺ ጽቡቕ መዓልታት ኣሎ። መጻኢኺ ብጣዕሚ ዓቢ እዩ። ዘለኸዮ ኩነታት ኣይትረኣይ። ናትኪ ኣገልግሎት ኣብ ኣደባባይ። ናትኪ ኣገልግሎት ብእንግሊሽ ይኸውን። ምስ ብእንግሊሽ ኢኻ ተገልግሊ። ናትኪ ኣገልግሎት ምስ ጸዓዲ እዩ። ምስ ጸለምቲ እዩ። ኣገልግሎትኪ ብእንግሊሽ እዩ። ኣብ ዓበይቲ ስፍራ እግዚኣብሔር ከቐምጠኪ እዩ። ሓያል እግዚኣብሔር፣ ኢድ እግዚኣብሔር ኣብ ልዕሌኺ ክትመጽእ እያ። ኣብ ስታድየም እግዚኣብሔር ደው ክብለኪ። ብሰለስተ ቋንቋ ክተገልግሊ ኢኺ ንእግዚኣብሔር። ሓይሊ እግዚኣብሔር ኣብ ልዕሌኺ ክመጽእ እዩ። ሓይሊ እግዚኣብሔር ኣብ ልዕሌኺ ክመጽእ እዩ። መጻኢኺ ብጣዕሚ ዓቢ እዩ። ዘበንኪ ብሩኽ እዩ። ዕድሜኺ ብሩኽ እዩ። ኣብ ኣደባባይ እግዚኣብሔር ደው ከብለኪ። ኣብ ኣደባባያት፣ ኣብ ኣደባባያት፣ ኣብ ስታድዮም ፓክድ ዝኾነ ኣገልግሎት ስታድዮም እዩ። ኣብ ዓበይቲ ስፍራ እግዚኣብሔር ከቕምጠኪ። መጻኢኺ ዓብዪ እዩ። ኣሜን። ኢናናማሴ ላላ ሮባ ላባስ ኢናናማሴ። ዓንተዊ እንዳዘመረት ከላ ኣብ ልዕሊ ብርሃን ንርኢ ነይረ። እና መዘምራን ስለ ዘይኮነት፣ ስለ ዝኾነት ኣይኮንኩ ዘለኹ። ገና መዝሙር ከይጀመር ከላ መጀመርያ ግዜ ዝመፀትሉ ዝከረኒ ጎይታ ክዛረባ ከሎ መዘምራን ክትኮን እየ ክብላ ከሎ ኣዳብኩ ልዕሊ ጎይታ ተዛረበቶ ኣፍካ እያ ትገብሮ ኢድካ እያ። ኣብ ኣዳባይ ደው ትበል። ኣብ ልዕሊ ሕጂ ሓይሊ ይምፃእ፣ ሓይሊ ይምፃእ። ሕጂ ካብ ላዕሊ ክሳብ ታሕቲ ናይ እግዚኣብሔር ሓይሊ ኣብ ልዕሊያ ይምፃእ። እግዚኣብሔር ሓይሊ ኣብ ልዕሊያ ይምፃእ። ኣብ ልዕሊ ሓይሊ እግዚኣብሔር ይምፃእ። ብርሃን እግዚኣብሔር ኣብ ልዕሊያ ይምፃእ። ጸሊላ ቅዱሳን ሓይሊ እናልኩም ጸሊ። ሓይሊ፣ ሓይሊ፣ ሓይሊ። ሊና ናሃላ ራባ ሃላ ራባ ግልሃና ሽሊና ሃላቦስ ሬማ ለሃብ ራባ ግልሃና ሽሊና ሃላ ሃላቦስ ሬና ናማስ ኢሊ ሃላ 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 ራባ ሃላ ሃላ ሃላቦስ ሬና ናሃላ ራባ ሃላ ራማ ግላና ማስ። ባርኽዋ፣ ባርኽዋ። ሓይሊ እግዚኣብሔር፣ ሓይሊ እግዚኣብሔር፣ ሓይሊ እግዚኣብሔር ኣብ ልዕሊያ ካብ ላዕሊ ክሳብ ታሕቲ ናይ እግዚኣብሔር ሓይሊ፣ ብርሃን እግዚኣብሔር ኣብ ልዕሊያ። ሊና ናሃላ ራባ ሃላ ራማ ሃላ ሃላቦስ። ኣሜን። እስከ ዓው ኢልኪ ኢየሱስ በሊ። ዓው ዓው ኢልኪ። እንደገና፣ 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 እንደገና። ንሱ ኣምላኽኪ፣ ንዕኡ ንበሪ፣ ንዕኡ ተገዚ። ንሱ ክመርሓኪ ከሎ ተኣዘዝዮ። እግዚኣብሔር ኣብ ኣደባባይ ከውፃኪ እዩ። መጻኢኺ ዓብዪ እዩ። ስም እግዚኣብሔር ብርኽቲ ኢኺ። እግዚኣብሔር ይመስገን። ተባረኺ። ኣምላኽ ይመስገን። ክብሪ ንኣምላኽ ይኹን። ኮፍ ክትብሉ ኢኹም። ራና ሴኔናና ሞሬናና ማሴ። ኣምላኽ ይመስገን። ናይ ሎሚ መዓልቲ ኣርእስቲ ስብከተይ ከም ዝበልኩኹም ኣምላኽና እቲ ናይ ዘለኣለም ጓሳ ወይ ድማ የሱስና እቲ ናይ ዘለኣለም ጓሳ። ሓቀይ? እና መዝሙር ዳዊት፣ ኣብ ዘንበብናዮ ክፍሊ መጽሓፍ ቅዱስ መዝሙር ዳዊት፣ ብፍላይ ኣብ ትግርኛ መዝሙር ዳዊት ስለ ዝብሎ ብዙሕ እዋን እንታይ እዩ ዝመስለና? ዳዊት ዝጸሓፎ እዩ ዝመስለና። መዝሙር ዳዊት ኣትሊስት ልዕሊ ሸሞንተ ዝኾኑ ሰባት እዮም ጽሒፎሞ። ሓደ ካብኦም መን እዩ? ዳዊት እዩ። መዝሙር ዳዊት እንተ ደኣ ኣጽኒዕናዮ፣ እቲ መጽሓፍ ኣብ ሓሙሽተ እዩ ዝኽፈል። መጽሓፍ በዓሉ መጽሓፍ መዝሙር ዳዊት ኣብ ሓሙሽተ እዩ ዝኽፈል። እቲ ኣብ መጽሓፍ ቅዱስ ከዓ እቲ ዝነውሐ ምዕራፍ ዘለዎ 150 ምዕራፍ ዘለዎ መጽሓፍ እዩ ማለት እዩ። ካብ ምዕራፍ 1 ክሳብ 42 ዘሎ ሓደ መጽሓፍ ተባሂሉ ይፍለጥ። ካብ ምዕራፍ 42 ድማ ክሳብ 72 ዘሎ ድማ ሓደ መጽሓፍ ተባሂሉ ይፍለጥ፣ ይጽዋዕ። ካብ 73 ክሳብ 89 ዘሎ ድማ ሓደ ምዕራፍ ተባሂሉ ይጽዋዕ። ካብ 90 ክሳብ 106 ዘሎ ድማ ሓደ ምዕራፍ፣ ሓደ መጽሓፍ ተባሂሉ ይጽዋዕ። ካብ 107 ክሳብ 150 ዘሎ ድማ ሓደ ምዕራፍ፣ ሓደ መጽሓፍ ተባሂሉ ይፍለጥ። ኣብዚ እንተ ደኣ ርኢናዮ ክገርመኩም፣ እንተ ደኣ ኣብ መወዳእታ ኣብ 41 መወዳእታ፣ ኣብ 72 መወዳእታ፣ ኣብ 89 መወዳእታ፣ ኣብ 106 መወዳእታ፣ ኣብ 150 መወዳእታ እንተ ደኣ ረኺብኩም፣ the same ሓሳብ ኣለዎ። ሃሌሉያ ወይ ድማ ኣሜን፣ ኣሜን ይውድእ። ኣሜን፣ ኣሜን። እስከ ኣሜን በሉ። እስከ ኣሜን በሉ እንደገና። ሰይጣን ይስማዕ፣ ኣሜን በሉ። የስ፣ ይስማዕ ንሱ እንደገና። ኣሜን፣ ኣሜን ይብል፣ ኣሜን። ስለዚ እዚ መጽሓፍ እዚ ክጸሓፍ ከሎ መዝሙር ዳዊት ሕጂ እቲ ኦርደር ኣይኮነን ጸሒፉ ዘሎ። ከምቲ ቀደም ተኸተል ኣይኮነን ጸሒፉ ዘሎ። ንኣብነት መዝሙር 90 ሲ መን ጽሒፎ? ሙሴ ጽሒፎ፣ ሓቀይ? ሕጂ ካብቶም ኣብኡ ጽሒፎም ዘለዉ ሲ ቀዳማይ ዝነበረ ሙሴ እዩ። ንሱ ክመጽእ ይግብኦ ነይሩ ማለት እዩ። ግን እንታይ እዩ፣ ነቲ መጽሓፍ ዳሕራይ እዩ እንታይ ኮይኑ ኣብ ሓሙሽተ ዝኸፈሎ መገዲ ንምንታይ እዩ ተባሂሉ ገለገለ መጽሓፍ ቅዱስ ዘጽንዑ ሰባት ወይ ድማ ተማሃሮ መጽሓፍ ቅዱስ ክዛረቡ ከለዉ እንታይ እዮም ዝብል? ደቂ እስራኤል እንታይ ልማድ ነይርዎም? ሓሙሽተ መጽሓፍቲ ሙሴ ዝብለን መጽሓፍቲ ኣለዋ። ቶራህ ይበሃል። ዘፍጥረት፣ ዘጸኣት፣ ዘኍልቍ፣ ዘዳግም፣ ዘሌዋውያን ማለት እዩ። ሕጂ ምናልባሽ እንታይ ተባሂሉ ይእመን? እዚ መዝሙር ዳዊት ኣብ ሓሙሽተ ዝተኸፍለሉ መገዲ ሲ ምስተን ቶራህ ከተሓዞ ክኾኑ ይኽእሉ እዮም ተባሂሉ ይእመን። ግን ነቲ መጽሓፍ ኮምፔል ዝገበሮ ድማ ቅርጺ ዝተሓዞ ድማ መን እዩ? እዝራ ተባሂሉ እዩ ዝፍለጥ። ኣምላኽ ይመስገን። እና ዳዊት መብዛሕትኡ እዋን መዝሙር ክዝምር ከሎ፣ ብፍላይ እቲ ናይ ዳዊት መዝሙር፣ ዳዊት ሕጂ ክንደይ መዝሙር ጽሒፉ ኣሎ መሲልኩም? ባዕሉ ዳዊት ብሽሙ ተጻሒፉ ዘሎ ኣብዚ 73 ኣለዋ። ክልተ ግን ኣብ ሓድሽ ኪዳን ኣብኡ ኣብቲ ብሉይ፣ ኣብቲ መዝሙር ዳዊት ኣይተጠቕሰን። ኣብ ሓድሽ ኪዳን ግና ዳዊት ከም ዝጸሓፎ ይዛረብ። ንኣብነት መዝሙር ምዕራፍ 2 ተኸይዳ እንተ ደኣ ርኢናዮ፣ ኣህዛብ ንምንታይ ሓረቑ፣ ነገስታት ጫውጫው በሉ፣ ምሽ ሓቀይ? ነዚኣ ግብሪ ሃዋርያት ምዕራፍ 4 ክገልጻ ከሎ እንታይ ኢሉ? ቀደም መንፈስ ቅዱስ ብኣፍ ዳዊት ገይሩ ብል ሓቀይ። ስለዚ ሓንቲ ሳላ ሓንቲ ከዓ መዝሙር 95 ኣላ። ስለዚ ዳዊት ክንደይ ፅሒፉ ማለት እዩ? ጠቕላላ 75 መፅሓፍቲ እዩ ፅሒፉ። ስለዚ እንታይ እዩ ክብል ደልየ? ዳዊት ክዝምር ከሎ ኩሉ ግዜ እቲ ኣብ ውሽጡ ዘሎ ሓሳባት ወይ ድማ እቲ ዝሓልፈ ዘሎ ኩነታት ወይ ድማ እቲ ዘጋጥሞ ዘሎ ኩነታት እዩ ብመዝሙር ገይሩ ንእግዚኣብሔር ዝገልጸሉ ነይሩ። ሕጂ እግዚኣብሔር ጓሳይ ክብል ከሎ ዳዊት ንኣብነት መዝሙር 51 እንተዳሪእና ዘሚሩ ዳዊት ሓቀይ ከመይ ኣብ ቤተሰባ ምስ ኣተወ ሓጢኣት ምስ ገበረሲ በዲለ ሓጢኣት ገይረ ግን ኩሉ ሰዶ፣ ሃፍተይ ሰዶ፣ ንብረተይ ሰዶ፣ ቅዱስ መንፈስካ ግና ካባይ ተርሕቕና ኣለ። መዝሙር 23 ዳዊት ይበዓል ፅሒፍዋ። ኣብ ከመይ ኩነታት ተፃሒፋ ብዙሕ ዝፍለጥ ነገር እኳ እንተዘየለ፣ ነገር ግን እንታይ ተባሂሉ የማን ዳዊት ካብ ሳኦል ክሃድም ከሎ፣ ሳኦል ነብሱ ክደልያ ከሎ፣ ብዙሕ እዋን ሳኦል ምስ መሬት ከጣብቆ እየ፣ ከጥፍኦ እየ እናበለ ህይወቱ ክወስዳ ኣይደሊ ነይሩ። ሓደ ግዜ ኣቢጋይል ከምዚ ኢላቶ ንናባል ዋላ ክወቅዕ ምስ ከደሲ፣ "ስኻሲ ናይ እግዚኣብሔር ውግእ ተዋጋእ ሰብ ኢኻ" ኢላቶ። ስለዚ ኣብ ናባል ከም ሽሙ ጽልል እዩ እሞ ኢካኡ ተልዕል። ህይወት ጎይታይ ግና ኢላቶ ኣብ ከረጢት ህየው ኣምላኽ እንታይ ኮይና ኣላ? ተጠቒላ ኣላ። ስለዚ ሕጂ ዳዊት ዝምሮ ዘሎ መዝሙር እግዚኣብሔር ጓሳይ ክብል ከሎ it makes sense for him። ካብ ምንታይ ጸበባ፣ ካብ ምንታይ ጸልማት፣ ካብ ምንታይ ክፉእ ነገር፣ ካብ ዝረአን ዘይረአን እናሓለወ እቶም ህይወቱ ዝደልዩ ሰባት እናጠንቀ እግዚኣብሔር ክፉእ ኮነ ሕማቕ ከይትገብሮ መዝሙር ዳዊት ኣሎ። 87፣ ክንደይ? 87፣ 89 ከው ኢሎ። ብራእይ ከምዚ ኢለ ተዛሪቡ እግዚኣብሔር፣ ኣብ ህዝቢ ሲ ሕሩይ ኣቐሚጠ ኢሉ። ብዛዕባ ዳዊት ክዛረብ ከሎ፣ ህዝብታት ከይጠቕዕዎ መታን ኢሉ፣ ነገስታት ከዓ ኣብ ኣዳም ኣብኡ ከይዝርግሑ ሲ ከሊልዎ እግዚኣብሔር ኣምላኽ መስገን። ሕጂ ልክዕ ድማ ንሕና ይረዳእና ይረዳእና ከምዚ ናይ ዳዊት ሲትዌሽን ወይ ድማ ናይ ዳዊት ኩነታት ንሓልፍ ኢና። ረእዩ ዝመጻየን መዓልታት፣ ዝሓለፍናየን መዓልታት፣ ዝሰገርናየን መዓልታት እግዚኣብሔር ምሳና ተዘይነብር እንታይ ምኾንና ነርና? ነዚ መዝሙር ክንደይ እዩ? እንታይ ኢሉ? እስራኤል ኢሉ ይበል ኢሉ። እግዚኣብሔር ምሳና ተዘይነብር ነይሩ። ሽምኩም ኣብኡ ሕጂ ልዋም እግዚኣብሔር ምሳኺ ተዘይነብር እንታይ ምኾነ? ተዘይረዳእኪ፣ ተዘይሕለወኪ፣ ተዘይስሕበኪ፣ ተዘይክልወኪ እግዚኣብሔር ምሳኺ ተዘይነብር እንታይ ምኾነ? እንታይ ምኾነ ነይሩ እግዚኣብሔር ምሳና ዘይነብር? ስለዚ ህዝቢ ኣምላኽ ልብኹም ብኣምላኽ ቀጥ ይበል። እግዚኣብሔር ጓሳኻ እዩ ንዓኻ። እግዚኣብሔር እንታይ ከም እዩ? እስከ በጃኹም ስዒልኩም ዘለኹም። ብሓቂ ሓደ ሓደ ግዜስ ኣብ ውሽጠይ ዝነድን ነገር ኣሎ፣ ግን የለን ኮኔክት ኣይኮንኩምን። ያ። ኣዳኩም ኣልዕሎ፣ ጎይታ በሎ። ንስኻ ናተይ ጓሳ ኢኻ። ናይ ህይወተይ ጓሳ፣ ናይ ነብሰይ ጓሳ ንስኻ ኢኻ። ጉስነትካ ድማ በሎ ንዘለኣለም እዩ። ኣሜን። ናይ እግዚኣብሔር ጉስነት ንዘለኣለም እዩ። ኣብ ሓደ ቦታ ኣብፅሑ ክሳብ ዝብፅሐካ ይኣኽለካ ይብል እግዚኣብሔር። ትማሊ ሓንጊርካ ሎሚ ይሕንግር፣ ፅባሕ ከዓ ይሕንግር። ስለምንታይ? ንሱ ጓሳ እዩ። ትማሊ እናቂፍካ ሎሚ እናቅፈካ፣ ፅባሕ ይነቅፈካ። ስለምንታይ? ጓሳ እዩ ንሱ። ናይ እግዚኣብሔር ጉስነት ንዘለኣለም እዩ። ሰብ ምናልባሽ ተስፋ ይኣቱ፣ ፕሮሚስ ይኣቱ፣ ሓደ ነገር ገብር ይደሊ። ሰብ ስለ ዝኾነ ዓቕሚ ክዓፅሮ ይኽእል እዩ። ወይ ድማ ክጠልመካ ይኽእል እዩ። እግዚኣብሔር ግና ከምኡ ኣይኮነን። እቲ እግዚኣብሔር ግና ከምኡ ኣይኮነን። ንሱ ናይ ዘለኣለም ጓሳ እዩ። ጓሳ እዩ እግዚኣብሔር። ረይ ብዙሕ እዋን ብዛዕባ ኩነታት ንጭነቕ፣ ብዛዕባ ንርኢ ንጭነቕ፣ ብዛዕባ ፅባሕ ንጭነቕ ክኸውን ኣይግብአን እዩ። ነዚ ቃል ኣምላኽ እንታይ ይብለና መሲልኩም? ንመዓልቲ ክፍኣታ ይኣኽላ እሞ ብዛዕባ ፅባሕ። ረዩ ክርስትያናት ብዙሕ እዋን ብዛዕባ ፅባሕ ንሓስብ፣ ሎሚ ከይነበርና ንሓልፍ። ከይና ንሪኹሞም ገንዘብ ረኺቦም ሎሚ ዓንቲ እዮም ዝነብሩ። ክቐምጡ ገለ ብልዮም። ኣምላኽ የንብሮም ኣይንብሮም። ንዓ ኣብ ሰማይ ተመልከቱ ኢሉ ሓቀይ። ኣይዘርኣ ኣይዓፅዳ፣ ማዕኸን ኣለዎን። ሕጂ ክኸውን ከለኹ ባንክ ኣካውንት ኣይሃለኹ ማለት ኣይኮነን። ግን ብዙሕ እዋን ብዛዕባ ፅባሕ ንጭነቕ፣ እንታይ ክንከውን ኢና ንብል። ብዛዕባ ፅባሕ ዝፈልጥ እኮ እግዚኣብሔር እዩ። ሰይጣን ይፈልጣ ድዩ? ማይክሮፎን ቁርብ ወሰኸለይ። ሰይጣን ይፈልጣ ድዩ? ኣይፈልጣን እዩ ሓቀይ። ሰባት ይፈልጥዋ ድዮም? ስለዚ ሪኻ ኣብ ሎሚ ኮንካ ብዛዕባ ፅባሕ ጭንቕ ደኣ እሞ ሓሳብ ናይ ትእኩ እዩ። ናይ እግዚኣብሔር ሓሳብ ድማ ኣብ ልዕሌኻ፣ ናይ እግዚኣብሔር ሓሳብ ኣብ ልዕሌ ድማ ሰናይ እዩ። ኣይኮነን ድዩ? ሰናይ እዩ። ኣነ ዝሓስበልኩም ሓሳብ ኢሉ እግዚኣብሔር። ሪኹም ደቂ እስራኤል እኮ ኣብ ምርኮ እዮም ዘለዉ፣ ኣብ ስደት እዮም ዘለዉ። ከምኡ ኮይኖም ዘሎ ንኣምላኽ በዘይ ምእዛዝ መጺሖም ዘሎ፣ ግን እግዚኣብሔር እሱ ዘለዓለማዊ ጓሳ ስለ ዝኾነ እንታይ ኢሎም? ሓሳበይ ንዓኹም እንታይ እዩ? ሰናይ እዩ። ፍረዩ፣ ብዙሑ፣ ተዋለዱ፣ ውለዱ ኢሎም እግዚኣብሔር። ስለምንታይ? እግዚኣብሔር ሰናይ ስለ ዝኾነ ኣምላኽ። ስለምንታይ? እግዚኣብሔር ጓሳ ስለ ዝኾነ። ረዩ፣ ህይወትና ኣብ ከረጢት ህያው ኣምላኽ፣ ኣብቲ ንጉስና፣ ጎይታ ጎይቶት፣ ንጉስ ነገስታት፣ ኣምላኽ ኣማልኽቲ ዝኾነ ኩሉ ዝኽእል፣ በዘይ ፍቓድ እኳ ጸጉሪ ስናም ቅንጣብ ክትወድቕ ዘይትኽእል ኣምላኽ ኢና ነምልኽ። ኣሜን። እስከ በዘይ ፍቓድ ኣምላኽ በሉ። ኣብ ህይወተይ ዝኸውን ነገር የለን። ሃሌሉያ። ጓሳኻ እዩ ንሱ። I love him really. ኩሉ ዝኽእል፣ ኩሉ ዝፈልጥ። ሓደ ግዜ ሃማንሲ ንመርዶካይ እንድዩ፣ ትርእየኒ ኢኻ፣ ሰሙን ዕድል ሃብኒ ኢልዎ። እቲ ዘለኣለማዊ ኣምላኽ ንእስራኤል ዝሕሉ ከበይ ምስ ከደ? ሓላዊኻ ኣይድቅስን ኣይተኸስን እንኮይ። ሰይጣን ዓሻይ ቆጸራ ይሕዝ ንጽባሕ። ንስኻ ሎሚ ትቕድሞ። ለምንታይ? እግዚኣብሔር ጓሳኻ እዩ። ጓሳኻ እዩ ንሱ። ስለዚ ብዛዕባ ጽባሕ፣ don't worry brother, sister፣ ብዛዕባ ጽባሕ ኣይጨነቕ። ጽባሕ ናይ ኣምላኽ እያ። ጽባሕ ናይ ሰይጣን ኣይኮነትን። ጽባሕ ናይ ገዛእ ርእስና ኣይኮነትን። ጽባሕ ናይ መን እያ? ረዩ፣ ብዛዕባ ጓሳ ክነግረኩም እየ። ትሒዝና ክንዶ ኢና። ቃል ኣምላኽ እንታይ ይብለና ኣብ ማቴዎስ 11:28? ኣቱም ኩልኹም ጽዕሩን ጾር ዝኸበደኩምን ናባይ ንዑ። ሓቀይ? እዚ ሕጂ ነቶም ብጎይታ ዘየለዉ ሰባት እዩ። ጎይታ ምስ ተቐበልና ዓሪፍና እያ። ዘላለም ዕረፍቲ ኣቲና ረኺብና ኢና። ሓቀይ እንዴ? ኣይኮነን ድዩ? ነነሽዐና ጎይታ ክንቅበል ዘለና ኣይኮነን። ኦረዲ ኣብኡ ኣትያ። ግን ናብ ንጉስና መጺና ከለና፣ ናብ ኣምላኽና መጺና ከለና፣ ናብቲ ናይ ዘላለም ኣምላኽ፣ ኣምላኽ ኣብርሃም፣ ያዕቆብ፣ ይስሐቅ ኣምላኽና ኢልና ተቐቢልና እንከለና ግና ብዛዕባ ጽባሕ ንጭነቕ። ምንም ዘየለ ከሎ ሰይጣን ኣብ ኣእምሮኻ ጽባሕ ትጠፍእ ኢኻ ብለካ። መን ነጊርዎ? ይፈልጣ ድዩ እሱ? ንስኻ ትቕበሎ፣ ሽዑ ትኣምኖ፣ ሽዑ ፍርሒ ትውሓጥ። No way። ጽባሕ ናይ መን እያ? ነዚ ያዕቆብ እንታይ ኢሉ? ጴጥሮስ፣ ንሱ ይሓልየልኩም እሞ ኢሉ፣ ፍርቂ ኢሉ፣ ገለገለ ኢሉ፣ እስከ ኩሉ በሉ። ስለምንታይ መሲልኩም? ጓሳይ እሱ እያ። ሪኹም ዶ? ኣብ ዓድና ኣንስቲ ሪኹም ኣለኹም? ኣብ ከተማ ትከዳ ከለዋ፣ እዛ ዓባይ መኪና ክትከድ ከላ እንተ ደኣ ኣብ ሕቆን ተሸኪመን እንተልየን፣ ማማ ኣብ ዝገብሮ ተልካስ ደሓን ኢለን። ኣብ ማኪና ኣለዋ፣ ግን መን ተሸኪሞ ኣሎ? Check our life። ኣብ ጎይታ መጺና ኣለና፣ ግን ንኣምላኽ ክንድሞ ባዕልና ንስከሞ። ኣንታ ሃበኒ ብለካ ጎይታ ደሓን ክስከሞ እየ። ንኣምላኽ እንታይ ኢኻ ትስከመሉ? ከብረካ ትብሎ? ኖ፣ ይኽእሎ እዩ እሱ። ይኽእሎ እዩ። ከመይ ገይሩ ይስከሞ ይኽእሎ እዩ። ከመይ ገይሩ ይወስዶ ይኽእሎ እዩ። ስለዚ ንሱ ናይ ዘለኣለም ጓሳ እዩ። ሕማቕ ከይረኸበካ፣ ንፋስ ከይረኸበካ፣ ሸምቡባ ከይረኸበካ፣ ቁሪ ከይረኸበካ፣ ንሱ ጓሳኻ እዩ። ነዚ ጓሳ ግን ማዕረ ክንደይ ኢኻ ትኣምኖ? ማዕረ ክንደይ ኢኻ ትጽግዖ? ማዕረ ክንደይ ኢኻ ልብኻ ትህቦ? ማዕረ ክንደይ ኢኻ ኩሉ እንትናኻ ንዑ ትውፊ? ረዩ፣ ጓሳ ኣሎ ሓቀይ? ጓሳ እንተሎ ኸዓ ዝጉሳይ ኣባጊዕ ኣለዋ። ሕጂ እተን ኣባጊዕ ድየን ብዛዕባ ጽባሕ እንታይ ከም ዝበልዓ ዝሓስባስ ዋላ እቲ ጓሳ እዩ ዝሓስብ? ረኹም ንሕና ግን ኣይንገብር። ኣምላኽ እዩ ዝሓስበልካ፣ ንስኻ ግን ባዕልኻ ትሓስብ። ሕጂ ክኸውን ከለኹ ብዛዕባ ነገራት፣ ብዛዕባ ጽባሕ ፕላን የተውፅእ ኣይኮንኩን። ፕላን ከተውፅእ ኣለካ። ኣምላኽ መሪሕካ ከምዚ ክገብር እየ፣ ከምዚ ክገብር እየ፣ ጽቡቕ እዩ። ነተን ኣባጊዕሲ ናብ ማይ ዝመርሐን፣ እተን ኣባጊዕ ድየን ባዕለን ዝኸዳ እቲ ጓሳ? ተኹላ ክመጽእ ከሎ ዝከላኸለለንሲ እቲ ጓሳ ድዩ ባዕለን? ዓቕሚ ዘይብለን እንታት እንዳ መን እዩ ዝከላኸለለን? ኣብ ጥቓኻ 1000 ኢሉ፣ ኣብ የማንካ ኸዓ ኣባኻ ግና ኣይገብርን እዩ። ስለምንታይ? ጓሳ ስለ ዘሎ። እስከ ጓሳ ኣሎ በሉ። ጓሳ ኣሎ። ስለዚ ብዛዕባ ኩነታት፣ ብዛዕባ ዝሓልፍ ነገር፣ ብዛዕባ ምድራዊ ነገር don't worry፣ ክመጽእ እዩ ንሱ። ከም ዘይኮነለይ፣ ከም ዘይኮነለይ፣ ሰይጣን ከዓ መጺኡ ይነግረካ፣ ናትካ ነገር ተወዲኡ፣ ዕድሜኻ ሓሊፉ፣ ከምዚ ኮይኑ፣ ሓሳዊ ሻብታ በሎ። ሓሳዊ ኢኻ በለስ። እግዚኣብሔር እንታይ ካይ? ትኣምኑ ኢኹም? ከምኡ እዩ። እስኪ ሓንሳብ ሕጂ ክጽሊ ደሊ ኣለኹም። ጎይታ፣ እስኻ ናተይ ጓሳ ኢኻ። ሕቶ ዘሎም መዓንተ ራጊፍና ክንወጽእ ኢና። ሕቶ ሎም መዓንተ ራጊፉ ክወጽእ እዩ። ኣሜን ዶ? ኣሜን ዶ ቅዱሳን? ፍርሒ ሎም መዓንቲ ክራገፍ እዩ። ሕቶ ሎም መዓንቲ ክራገፍ እዩ። ትፈልጥ ክነግረኩም ህዝበይ፣ ስምዑ ክነግረኩም ህዝቢ ኣምላኽ። ጎይታ ብዙሕ እዋን ንዓይ ዝብለኒ እንታይ መሲልኩም? ኣብ ኣፍካ ቃል ኣንቢረ ኢሉ ዝብለኒ ቃል ኣምላኽ። እዚ ክሰብክ ከለኹ ስምዒታዊ ስለ ዝኾንኩ ኣይኮንኩን። That's the message from God። ብዙሕ እዋን ግን እንታይ ኢና ንኸውን መሲልኩም? ብዛዕባ ጓሳ፣ ባህሪ ናይ ጓሳ እንታይ እዩ? ቀስ ኢልና ክንርኢ ኢና። ኣምላኽ ይባርኽ እዩ፣ ኣምላኽ ይሕሊ እዩ፣ ኣምላኽ የናግፍ እዩ፣ ኣምላኽ ይበጽሕ እዩ፣ ኣምላኽ ይረድእ እዩ ክንብል ከለና፣ እግዚኣብሔር ብመን ገይሩ እዩ ዝበጽሕ ተልኩም፣ ብሰብ ገይሩ እዩ ዝበጽሕ። እግዚኣብሔር ጓሳ ዝልእኽ ከሎ ሕጂ ሰባት እዩ ዝልእኽ፣ ኣገልገልቲ እዩ ዝልእኽ እግዚኣብሔር። ከምኡ ኢሉ፣ ኣቱም ጓሶት ኢሉ፣ ነቲ መጓሰ ኣርኣያ ኩንዎ፣ ብፍታው እምበር ብግዲ፣ ብታሕጓስ እምበር ንኸንቱ ረብሓ ኣምሰለ። ሽዑ እንታይ ኢሉ? እቲ ሓለቓ ጓሶት ምስ ተገልጸ ድማ፣ ንስኹም ድማ ዘይጽምሉ ኣኽሊል ክብሪ ኢሉ። እንታይ ክትገብሩ ኢኹም? ሓደ ሓደ ግዜ ሕጂ ረዮ፣ ኣብ ልዕሊ ኣገልገልትና እግረ መገደይ፣ ካብ መልእኽተይ ንእሽተይ ክሰግን። ሓደ ሓደ ግዜ ብዛዕባ ጽቡቕ ገይረ ሓደ መዓልቲ ክምህረኩም እየ። ንዓይ ከተኽብሩኒ ገለ ኣይኮንኩን። ናይ ቃል ኣምላኽ ክምህረኩም ሓላፍነት ኣለኒ። ካብ ደምኩም ንጹህ ክኸውን ሓላፍነት ኣለኒ። ብዙሕ እዋን ንርእየ፣ ኣገልገልቲ ኢልኩም ተዋጣውጡ። ከምዚ ረዮ፣ ሓደ ሓደ ግዜ ሲ፣ ዓበይቲ ናይ ኣምላኽ ሰባት ክንደይ ሰብ ምድሓን ዝገበሩ። ሓደ ሰብ ቅድሚ ሕጂ እንታይ ኢሉኒ ሲ፣ ሓደ ሰብ ናይ 100,000 ዝኣክል ሲ ቸርች ሰሪሑ እዩ። ኣብ ሓንቲ ግዜስ 100,000 ሰብ ብሓንሳእ ሰብ የገልግሉ። እንታይ ይበሃል እዚ ሲ? እዚ ኩሉ ገንዘብ ሲ ንድኻታት ተዘይወሃብ ነይሩ ኢሉኒ። ይሁዳ ኮይኑ ማለት እኮ እዩ። ይሁዳ እኮ እዚ ድኻ ረዮ። ክልተ ሰባት ሆም ሴል ከማን ክትመርሕ ዘይከኣልካ ሲ 100,000 ሰብ ዝመርሕ ሰብ ኢልካ ተዋጣውጥ። ጸገምና ሲ ኣምላኽ ክበጽሓካ፣ ክረዳእካ፣ ክውስኸካ፣ ካብ ሓደ ለቨል ናብ ሓደ ለቨል ክሰረገ ክደክ ከሎ እግዚኣብሔር ሰብ እዩ ዝልእኸልካ። እቶም ጓሶት ንብሎም ዘለና እግዚኣብሔር ጓሳ ኢኹም ከለና ሲ መን ኣሎ ካብ ሰማይ ገንዘብ ተቐቢሉ ዝመጽእ ትፈልጥ? እግዚኣብሔር ይኽእል እዩ። ካብ ሰማይ ጥርጡር ከብል ገንዘብ ይኽእል እዩ። ግን ኣምላኽ ክባርኽ ክደሊ ከሎ ሰብ እዩ ዝልእኸልካ። ኣምላኽ ከጸናንዕ ክደሊ ከሎ ሰብ እዩ ዝልእኸልካ። ስለዚ እቶም ጓሶት ንብሎም ዘለና እኮ እግዚኣብሔር ኣብ ዙርያኻ ዘለዉ ሰባት ክትጥቀመሎም ይደሊ። ብዙሕ እዋን ግን እንታይ ንገብር? ምድሓን ካብ ካልእ ቦታ ንጽበ። ምስ ሕቶኻ ከኣ ትነብር። በዓል ኣብ ዘበን ኤልሳዕን ኤልያስን ብዙሓት ሰባት ነይሮም ክፈውሱ ዝግብኦም። ኣምላኽ ጓሶት ገይሩ ቀሚጦም ከሎ ግን ሰብ ኣየስተውዓለን። ነዚ ዕብራውያን 13 እንታይ ይብለና ሲ? ንመራሕትኹም ኢሉ ተኣዘዝዎምን ተገዝኡ። ኣብኣ ደስ ትብለኒ ቃል ኣላ። ንሳቶም ኢሉ ሽዑ ንነብስኹም ዝሕልው ጸብጻብ ድማ ቅድሚ ኣምላኽ ዘቕርብ ጸብጻብ። ናይ ነብስኻ ጸብጻብ ዘቕርብ ሲ መን እዩ መሲልካ? ኣገልጋሊኻ እዩ። ለይትን መዓልትን ስለኻ ይጽሊ። ክፉእ ከይረኽበካ፣ ሕማቕ ከይረኽበካ፣ ጽላል ክትከውነካ። ሓደ ሓደ ግዜ ነዚ ንጎንጎ ንጽልዮ ገሊኹም እንታይ ጸሎት ዝብሉ? ኣይተረዳእካን እምበር ደቂስካ ትሓድር ዘለኻ ኣነ ጽልየልካ ስለ ዘለኹ እየ። Yeah, I'm praying about you. ካልእ እንታይ ኣለኒ ደኣ እሞ? ብዙሕ እዋን እንታይ ኢና ንብል? ኣምላኽ ጥራይ ምሳይ ይኹን እምበር ሰብ እንታይ ክዓብሰለይ? It's a lie. ሓሶት። ናይ ብሓቂ ኣምላኽ ምሳኻ እንተሎ ደኣ እሞ፣ ኣምላኽ እኮ ኣብ ጉዕዞኻ ምቕናዕ ምስላጥ ዝገብር ኣብቲ ዙርያኻ እኮ ሰባት እዩ እግዚኣብሔር ዝልእኸልካ እኮ። ናይ እግዚኣብሔር በረኸት ክነግረኩም፣ ናይ እግዚኣብሔር በረኸት፣ ምንጪ በረኸትና ኩሉ መን እዩ መሲልኩም? እግዚኣብሔር እዩ። ናይ ኣምላኽ በረኸት ግና ካብ ኣምላኽ ብሰብ ንሰብ እዩ ኩሉ ግዜ። ናይ እግዚኣብሔር በረኸት ካብ ኣምላኽ ብሰብ ንመን? እወ። ሕጂ ሲ እቲ ጉስነት ክርዳእና ጓሳ ክንብል ከለና ሕጂ ኣምላኽ በዓል መጺኡ ገይሩ ገለ መለ ክስእ ኣይኮነን። ሰባት ኣብ ዙርያኻ ይገብር። ናይ ሓደጋ መንፈስ ኣብ ዙርያኻ ተሎሲ እግዚኣብሔር ጓሳኻ ስለ ዝኾነስ ንኽስቶ ሓወይ ወይ ንኽስቶ ወደይ ሰይጣን ከምዚ ናይ ሓደጋ መንፈስ ኣዳልዩ ኣሎ እሞ ንሻም እንታይ ይብሎ? ሻም ጸልየሉ ይብሎ። ብሻም ገይሩ እግዚኣብሔር ንዓኻ ይጎስየካ ሽዑ። ንሕና ግን ኣይተረዳእና፣ ኣይስተውዓለናን። ስቕ ኢልና ኢና እናወጣውጥ። ኩባያ ማይ ዘይለዓልና። ምንም ዘይገበርና ሲ፣ እዚኦም ከኣ ንቕድም ስራሕኹም ክትብል። ንቕድም ዕየ። ጸገም ክህሉ ይኽእል እዩ። ጉድለት ክህሉ ይኽእል እዩ። ተረዳዳእ። ሪኹም፣ ሓደ ሓደ ግዜ ንሕና ኣብ ዘይንልወጥ ወይ ድማ ኣብ መርገም ንነብር ወይ ድማ ድንኪ ኮይና ንነብር እንታይ መሲልኩም? ነቶም ምሳና ዘለዉ ሰባት ሪስፔክት ንገብርን ኢና። ከም ኤርትራውያን ንብሓቂ ኣምላኽ ክሰብረልና ጸሎተይ እዚኣ ንኹሉ ግዜ ብዛዕባ ኢለ ክሓስብ ከለኹ ኣብ ማእኸልና ቅብኣት ስለ ዘየለ ኣይኮነን። መዘመረና ክዝምሩ ከለኹ ከመይ ርኢኹም ኣምላኽ ዝቐብኦም ሰባት? Thank you፣ ጎይታ ባርኽኩም ኢልና ኣይንፈልጥን ከማን። ኣሸር ርኢኹሞም ኣብዚ ከገልግሉና ከለዉ ሲልና ከም ግራንት ንወስዶ ንወፅእ ንኣቱ በቃ thank you ጎይታ ባርኽኩም ኢልና ኣይንፈልጥን። በቃ ነዚ ቃል ኣምላኽ እንታይ ኢሉ ሲ እቶም ስሌኹም ዝፅዕሩን ከምዚ ዝገብሩን ሲ ይብሉ። ፍለጥዎም ሓቀይ ብሉፅ ክብሪ ከዓ ይግብኦም ኢሉ ኣምላኽ መስገን። ስለዚ ኣምላኽ ጓሳያይ እዩ ክንብል ከለና ሲ ናይ እግዚኣብሔር ጉስነት በቲ ኣብ ዙርያና ዘሎ ሰብ ገይሩ እዩ ዝጓሲ። ምጽናዕ ደለኻ ኣለኻ፣ ተጨኒካ ኣለኻ፣ ሰባት ይልኸልካ እግዚኣብሔር። ገዛ ክራይ ውሒድካ ኣሎ፣ ዝኽፈል ስኢንካ ኣለኻ፣ ዝኽፍልካ ሰብ እግዚኣብሔር ይተንስእ። ኩነታት ምስላጥ ኣቢካ፣ ምቕናዕ ኣቢካ፣ ኣብቲ ኦፊስ እግዚኣብሔር እንታይ ይገብር መሲልኩም? ሞጎስ ሂቡስ ስሌኻ ዝጣበቕ ሰብ እግዚኣብሔር ይገብር። እዚ ናይ እግዚኣብሔር ጉስነት። ስለዚ እቲ ናይ እግዚኣብሔር ጉስነት ከም ዝግባእ ከነስተማቕሮ፣ እቲ ናይ እግዚኣብሔር ጉስነት ከም ዝግባእ ኣብ ማእኸልና ፍሎው ክገብር፣ ከስፋሕፍሕ፣ ክዓቢ፣ ንሓድሕድና ክንቀባበል ይግባእ እዩ። ንሓድሕድና ክንከባበር ይግባእ እዩ። ነዚ ገላትያ እንታይ ኢሉሲ? ንሓድሕድኩም እንተተበላዕኹምሲ ንሓድሕድኩም ከይትጣፍኡ ተግበሩ። እዚ ምህናፅና ክኸውን ዝግብኦ ምፍራስና ክኸውን ይኽእል እዩ። ስለዚ ንኣገልገልትኹም ኣኽብርዎም። That's biblically. ያ፣ ንኣገልገልትኹም ኣኽብርዎም። እግዚኣብሔር እንታይ እዩ? እስኪ ሓንሳ ኣንጽል ኢና። ጎይታ ህይወተይ ንዓኻ በካ ኣሎ። ሕቶኹም ሕጂ ደርብዮ። ጓሳ ኢኻ ሳበሎ። ኩሉ ሰብ ይጸል ንገርዎ። ሌል ሃብራ ሃባ ላብራ ባህር ራባ ግልሃና ሽሊል ሃላሃን ግሃና መስብሪ ሎሎሎሎሎሎስ። ሌል ሃባ ሎሎሎሎሎሎስ። እግዚኣብሔር እንታይ እዩ? ንገርዎ፣ ንገርዎ እግዚኣብሔር ጓሳ ኢኻ በሎ። ንገርዎ፣ ንገርዎ እግዚኣብሔር ሰኣይ ትበሉ። ኣፍኩም ክፈቱ። ሕቶይ ናባኻ ይድርብየ ኣለኹ በሎ። ኣሜን። ኦኬ። መዝሙር ዳዊት 23፣ I think ሎሚ መዓልቲ ዝውዳእ ኣይመስለንን። ሰዓት ግዜ ዝፈቐደለይ ክኸይድ እየ። ስለዚ ናይ ጓሳ ስራሕ፣ ናይ ጓሳ ሓላፍነት፣ ናይ ጓሳ ዲቲ፣ ናይ ጓሳ ዕዮ እንታይ እዩ? እንታይ ናይ ጓሳ ነገር? ብዙሕ ነገር ኣሎ። ኣብ ሕዝቅኤል 34 ኣሎ እኮ ኣብ ጓሳ። ዝሰብረት ዝዝንን፣ ዝሓመቐ ዝሕንግር፣ ዝሓመመ ዝፍውስ፣ ዝጠመየት ዘብልዕ፣ ዝጠፍአትካ እንታይ ዝገብር? ዝምልስ። 100 ኣባጊዕ ዘለዎ እንተ ደኣ ሓንቲ ናይ ብሓቂ ጓሳ ተለዎ እንታይ ይገብር? ከይዱ ዝደሊ ጓሳ። ሕጂ ናይ ጓሳ ስራሕ ብዙሕ እዩ። ካብቶም ብዙሓት ግና ኣርባዕተ ነጥቢ ናይ ጓሳ ዝገብሮ ግብሪ ክነግረኩም እየ። ከምቲ ዝበልኩኹም ከነስተውዕል ዝግብኣና ወሪ ክስምዓኩም የብሉን። ብኩነታትኩም ክትሰጉ ከለኹም፣ ኣይሲ ገለገለ ሰባት ይርኢ ኣለኹ። ብኩነታትኩም ክትሰጉ ከለኹም፣ ጽባሕ እንታይ ክኸውን እየ፣ ከምዚ ክኸውን እየ ኢልኩም ትሓስቡ ከለኹም ትፈልጡ ዲኹም ንኣምላኽ ምጽራፍ ምዃኑ? ንኣምላኽ ምንዓቕ ምዃኑ ትፈልጡ ዶ? እንታይ ክኸውን እየ ጽባሕ፣ እንታይ ክበልዕ እየ ጽባሕ፣ ወይ ናተይ ነገር ኢልካ ክንጭነቅ ከለና ሲ ንኣምላኽ ንጸርፎ ከም ዘለና ይርዳእኩም ኣሎ ዶ? ርኢኹም ቃል ኣምላኽ እንታይ ይብለና? ኣብ ኢደይ ወቂጠኩም፣ ካብ ኢደይ ፈቲኻ ክትወፅእ ትኽእል ኢኻ፣ ጉስነትካ ኣይድልየንን እዩ ክትብል ትኽእል ኢኻ። ግን do you think ሰይጣን ካብ ኣምላኽ ይዓቢ? ኖ። ርእ፣ ኣብ ኢድ እግዚኣብሔር እንተ ተወቂጥካ ሃሊኻ ካብ ኢድ ኣምላኽ ክምንዝዓካ ዝኽእል የለን። ዝናትና ጓሳ ኸዓ ዘላለማ ጓሳ እዩ። ዝናትና ጓሳ ኸዓ ህይወቱ ስለ ኣባጊዕ ዝሕልፍ። ኦረዲ ኸዓ ጎይታ ሕሊፍልና እዩ ህይወቱ ሓንሳእ። ስልጣን ሂብና እዩ። ኣብ ልዕሊ ተመን ዕንቅርቢት ክንረግጽ ሓይሊ ሂብና እዩ። ኣምላኽ ይመስገን። ስለዚ እግዚኣብሔር እንታይ እዩ? ጓሳ እዩ። ክጓሲ ከሎ ግን ብመን እዩ ዝጓሲ? ብሳህለ ገይሩ ይጓሲ፣ ብበረኸት ገይሩ ይጓሲ፣ ብዳኒ ገይሩ ይጓሲ፣ ብሻም ገይሩ ይጓሲ፣ ብሙዚቅ ገይሩ ይጓሲ፣ ብኣይ ገይሩ ይጓሲ እግዚኣብሔር። ጉስነት ኣምላኽ ኣብ ማእኸልካ ከሎ ግን ኣዒንትኻ እንተ ደኣ ተደፊኑ እንተዘይሰዒልካሉ ግን በረኸትካ ኣብኡ እንከሎ ዘይክትሪኦ ትኽእል ኢኻ። ኣብ መጽሓፍ ቅዱስ ብዘይ ናይ ሰብ ጣልቃ ምትታውሲ ኣምላኽ ዝዓየለን ሒደት እየን፣ ሒደት እየን፣ ይቁጸራ እየን። ናይ ኣጋር ኣላ ሓንቲ ኣምላኽ ኣዒንታ ከፊትላ ሽዑ ሽዑ እቲ ማይ ኣዒንታ ተኸፈተላ ከማን፣ I believe ቅድሚ ሕጂ ሰባት ክዒቶም ኣለዉ ነቲ ዒላ። እቲ ዒላ እንታይ ገይሮም ኣለዉ? ሰባት ክዒቶም ኣለዉ። ስለዚ ናይ እግዚኣብሔር ጉስነት ኣብ ንሓድሕድና እዩ። ኣምላኽ ይመስገን። ስለዚ ንሓድሕድና ክንከባበር ግብኣና። ነጋገርትና ከነኽብሮም ግብኣና። እቶም ካባና ብዕድመ ዝዓብዩ ሰባት ከነኽብሮም ግብኣና። ኣብ ማእኸልና ሓልዮት ክህሉ ይግብኦ። ከምኡ እንተ ደኣ ኮይኑ እዩ እቲ ናይ እግዚኣብሔር ጉስነት ከምቲ ዝግባእ ኣብ ማእኸልና። ትፈልጡ ዲኹም? ኣምላኽ ብኩሉ ክባርኸና እዩ። ናይ ብሓቂ ይብለኩም ዘለኹ። ብሩር ወርቂ ንኣምላኽ ጭንቂ ኣይኮነን። ቃል ኣምላኽ ይብል እዩ፣ ብሩር ናተይ፣ ወርቂ ናተይ፣ ሸክ ይገብር ኢሉ እግዚኣብሔር። ኢንድ ዘበን ስለ ዘለና፣ መወዳእታ ዘበን ስለ ዘለና፣ ኣብ ክንዲ ክደት ወፅያ ቤተክርስትያን፣ ቤተክርስትያን ብጣዕሚ እያ ክትባረኽ። ዘድሊ እንተኾይኑ ንዕዮ ኣምላኽ ጀት ከምፃልና እዩ፣ ግዲ የሎም ዝዓቡ። ኣምላኽና ድኻ ኣምላኽ ኣይኮነን። ድዮም እግዚኣብሔር። ከምኡ ኢኹም ትኣምኑ? ኣይኮነን ምሽ? ኣምላኽና ድኻ ድዩ? ገለ ገሌኻትኩም ኣይወሓጠልኩም፣ ደሓን ቀስ ኢሉ ክርድኣኩም እዩ። ናትና ሽግር እንታይ መሲልኩም ክረድኣኩም? ኣምላኽ ይባርኽ እዩ ብገንዘብ ኢልካዮ ሰብ ኣሜን ኣይብልን እዩ። ኣመሪካ ግን ክፅዕር ይኸይድ። ከምኡ እንታይ ክገብር ትኸይድ ኣላ ካናዳ ኣመሪካ? ኣምላኽ መስገን። ናይ ጓሳ ስራሕ እንታይ? ቀዳማይ ይምግብ። ናይ ጓሳ ስራሕ እንታይ እዩ ዝገብር? ይምግብ። እተን ኣባጊዑ ኣበይ ናይ ዝብላዕ ፅቡቕ ቦታ ዘሎ ሪኡ እንታይ ይገብር? ይምግብ። ሕጂ እዚ መግቢ ዝብሎ ዘለና ሕጂ ስፔሻል መግቢ እዩ፣ መንፈሳዊ መግቢ እዩ። ሓደ ጓሳ ካብቲ ቃል ኣምላኽ ነቶም ጓሶት ዝብሎም ወይ ድማ ሽማግለታት ዝብሎም መለክዒ ከማ እንታይ እሲ ንኸስተምህር ብቑዕ ዝኾነ እብል ሓቀይ። ጎይታ እንታይ ኢሉ ሓደ ግዜ ጴጥሮስ ኢሉ ኣቤት ተፍቅረኒ ዲኻ ኢልዎ። ጎይታ ከም ዘፍቅረካ ንስኻ ትፈልጥ ኢኻ፣ ዕያውተይ ኣብልዕ ኢልዎ። እንደገና ጴጥሮስ ወዲ ዮና ተፍቅረኒ ዲኻ ኢልዎ። እወ ጎይታይ ንስኻ ትፈልጥ ኢኻ፣ ኣባጊዐይ ሓሉ ኢልዎ። ሳልሳይ ግዜ እንደገና ሓቲትዎ። ጴጥሮስ ሓሪቑ እናፈለጥካ ከለኻ ንምንታይ ኢኻ ትሓተኒ ኢልዎ። ኣባጊዐይ ኣብልዕ። ሪኹም እተን ኣባጊዕ ከም ዝግባእ ፍረ ክፈርያ፣ እተን ዕያውቲ ከም ዝግባእ እተን ኣባጊዕ ክወልዳ፣ ክፈርያ፣ ክሃጥራ፣ ክዕምብባ፣ ከጉላዕልዓ፣ ክወፃ፣ ዕብራን ዝበሃል መንፈሳዊ ዕብራን ካብ ልዕሊአን ክስበር ተደኣ ኮይኑ ጓሳ እንታይ ክገብር ኣሎ? ክምግብ ኣሎ። ስለዚ ኣምላኽና ናይ ዘለኣለም ጓሳ ስለ ዝኾነ መንፈሳውን ስግነት ጉስና ድማ መንፈሳውን ስጋውን መግቢ ድማ እግዚኣብሔር ኣጉዲልና ድዩ? ኣጉዲልና ድዩ እግዚኣብሔር? ኣይጉደለን ሓቀይ? ስለዚ ሓደ ጓሳ እንታይ ይገብር? ይምግብ። ስለዚ ብዛዕባ ፅባሕ እንታይ ክበልዕ እየ ክሊና ክንሓስብ የብልናን። እግዚኣብሔር ንኸዋኽብቲ ንኣዕዋፍ ሰማይ ክእዝዝ ይኽእል እዩ። ኤልያስ ርኢኹሞ እንዲኹም ሓቀይ? እንታይ ገይሩ እግዚኣብሔር? ጥሜት ኣዚዙ እግዚኣብሔር። ስለዚ ኢለዎ እግዚኣብሔር ናብቲ ቦታ ኺድ። ኢማጂን ስጋ ካበይ መፅዩ? መን ሓሪድዎ? ግን እግዚኣብሔር ኣዚዙሉ። ስለምንታይ? እሱ ጓሳ እዩ። ስለምንታይ? ንሱ ዝምግበና ኣምላኽ እዩ። ኣምላኽ መስገን። ስለዚ ቀዳማይ ናይ ጓሳ ስራሕ እንታይ? መግቢ እዩ ዝምገብ። ስለዚ ኣምላኽና ድማ ጓሳ ስለ ዝኾነ መንፈሳዊ መግቢ ኣየጉድለልናን። መጀመርያ ፅድቂ መንግስቲ ኣምላኽ ንድለዩ ቃል ኣምላኽ ሓቀይ? ኦረዲ እቲ ፅድቂ መንግስቲ ኣምላኽ ረኺብና ኣለና። ኦረዲ ዊ ሃቭ ኢት። ግን እንታይ ማለት እዩ? ካብ ዝረአ ዘይረአ፣ ካብ ዝሓልፍ ዘይሓልፍ፣ ካብ ምድራዊ ሰማያዊ ተቐድም። እዚ ነገር እዚ ምስ ቀደምካ ሽዑ እቲ ዘድሊ እቲ መዓልታዊ ናብራ ክትነብር ከለኻ ዘድሊ እግዚኣብሔር ኣብ ህይወትካ ትገብር። ፕሮቫይድ ይገብር ኣምላኽ መስገን። ፕሮቫይድ ይገብር እግዚኣብሔር። ስለዚ ናይ ጓሳ ቀዳማይ ስራሕ እንታይ እዩ? መግቢ ይምግብ። ካልኣይ ናይ ጓሳ ስራሕ እንታይ እዩ ዝገብር መሲልኩም? ማይ ዘስቲ። መዝሙር ኣይኮን ሓቀይ? እግዚኣብሔር ጓሳየ ዝጎድለኒ የለን ኢሉ ሓቀይ? ናብ ልሙዕ ሸኻ? እወ። ናብ ዝዓርፈሉ ማይ ከዓ እንታይ ገብረኒ? እዚ ማይ እዚ ሕጂ መንፈሳዊ መሰይ እዩ። ናይ መንፈስ ቅዱስ ህልውና ወርሽፕ ክንገብር ከለና፣ ንኣምላክ ከነምልኽ ከለና ብሓደ። ስለዚ መንፈሳዊ ዕብራን ወይ ድማ መንፈሳዊ ጥሜት ወይ ድማ መንፈሳዊ ጽምኣት ካይንጸምእሲ እግዚኣብሔር እንታይ ይገብረካ? ኣገልገልቱ እናለኣኸ፣ ሰባት እናለኣኸ የስተካ፣ ጽምኣትካ የውርዮ። ነዚ ኣብ ኣሞጽ እንታይ ኢላ ቃል ኣምላኽ ሲ ሰባት ኢሉ ኣብዚ ዳሕራይ ዘበና ሲ ጸማእና ጸማእና እንታይ ክገብረኩም እዩ? እቲ ኣብኡ ዘሎ ጽምኢ፣ ጽምኢ ናይ ቃል ኣምላኽ እዩ። ኣቱም ጽምኣት ኩልኹም ናባይ ንዕሞ እንታይ ኢሉ? ተሻየጡ ሓቀይ? ብኸምኡ እንታይ ግበር ኢሉ? ብልዑ። ጎይታ ከ 37 እንታይ ኢሉ? ጸምአ እንተሎ ከም ጽሑፍ ዝሎ ካብ ሩባታት ናይ ህይወት ካብ ውሽጢ እንታይ ገብር እዩ? ትኪ ግን እንታይ እዩ? ክትጸምእ ኣለካ። ሰንበት ኮይኑ ከም ስርዓት ወይ በቃ፣ ከማ ኢልካ ትኣቶም ኢልካ ትምለስ። ኣምላኽ ስለ ዘየለ ድዩ ኣሎ? የለን ጽምኣት፣ ቅንኣት የለን። ኣምላኽ ክዛረበኒ እስከ ሎሚ ዓዳ ክርእየ ኣምላኽ ክዛረበኒ ኢልኩም ዝመጻኹም ሰባት። 1, 2, 3, 4, 5, 6, 7, 8, 9, 10. Oh, eight. ሪኹም ካልኦት በቃ ሲልኩም መጺኹም። ኣምላኽ ምሕረት ትገብረልኩም። ያ ምሕረት ትገብረልኩም ጎይታ። ዘይምምጻእ ምሓሸኩም ገይራት። ያ ገሊኻትኩም ትስከፉለይ ኢሎም ንዓ ኣጆኹም። I mean it. I know what I'm saying. I know. ኮነ ኢለ ሓይተኩም። ገሊኻትኩም ሓፍ ምባል ኢድኩም ትዕቢት እያ ትኾነኩም። በቃ ሓፍ ምባል ሲ ከምዚ ፕሊዝ። ዋይ? ሃ? ውይ! ሓደ ጋር ወዲቑ ኣሎ። ዘፍጥረት 29:60 ሲ እቶም ጓሶት እተን ኣባጊዕ ምስ ኣከባ እቶም ጓሶት እንታይ ገብሮ? ነቲ ነቲ ዝተደፈነ ነቲ ዒላ ነቲ እምኒ እዮም ዝገብርሉ። ሽዑ ንዑ ይኣልይዎ። እቶም ጓሶት ነቲ ማይ ይቐድሑ እሞ እተን ኣባጊዕ ድማ ይገስያ። ስለዚ ናይ ጓሳ ስራሕ ቀዳማይ ምግቢ ምግብ፣ ካልኣይ የስቲ፣ ሳልሳይ ድማ ቀንዲ ጓሳ ስርሑ እንታይ ኢልኩም ይሕሉ። ሓላዊ ኸ እንታይ ኢሉ ቃል ኣምላኽ? ኣይድቅስን ኣይተኻስን በና ኣምላኽ። ጎይታ ከምኡ ኢሉ፣ ኣነ ናይ ሓቂ ግን ኣብ ዮሃንስ 10:10 ይሕሉ ኢሉ ኣምላኽ መስኪ። ኣባጊዐይ ድምፀይ ይሰምዓ ኢሉ ሓቀይ? ድምፂ ካልእ ሰማዕ እንታይ ገብር ይጋልባ ኢሉ። ካልእ ተኹላ እንተመፀ እንታይ ገብር ይወቕዖን። ካልእ ጓሳ ግና ዋና እንተዘይኮይኑ በዓል ዓስቢ እንተኮይኑ እንታይ ገብረ ኢሉ? እቲ ተኹላ ክመፅእ ከሎ እንታይ ገብር? ይሃድም። ምክንያቱ በዓል ውዕለት ይሱ። ኣነ ግና ኢሉ ሽዑ ስለ ኣባጊዐይ ህይወተይ ይሕልፍ። ነዚ ሓደ ግዜ ላባን እንታይ ገይሩሲ? ተሃንዲዱ ንያዕቆብ ክወቕዖ መፂኡ። እግዚኣብሔር ኣጠንቂቕዎ፣ ንላባን ክፉእ ኮነ ሕማቕ ከይትዛረቦ። ሽዑ እንታይ ኢሎ? ኣምላኽ ኣቦኻ ኢሉ፣ ብለይቲ ኣጠንቂቕኒ ኢሉ። ብለይቲ ኣጠንቂቕኒ ከይትቐርቦ። ስለምንታይ? እግዚኣብሔር ጓሳ እዩ፣ ኣምላኽ መስገን። ስለዚ ሓላዊኻ ኣይድቅስን ኣይተኻስን እዩ፣ እግዚኣብሔር ሓላዊ እዩ። እቲ ናይ መወዳእታ ናይ ጓሳ ስራሕ ካልእ እንታይ ይገብር ተልኩም? ይመርሕ። ዳይሬክሽን የርኢ ጓሳ፣ ይመርሕ። ነዚ ኢሳያስ 48:16 እንታይ ይብል? ጠቅም ዝመረካን ትኸደላ መገዲ ከዓ ዝመርሓካን ኣነ እግዚኣብሔር ኣምላኽካ ኢለ ኣምላኽ። ስለዚ ኣምላኽ ጓሳኻ እዩ። እግዚኣብሔር ጓሳኹም እዩ። እግዚኣብሔር ጓሳኹም እዩ። እግዚኣብሔር ናትና ጓሳ እዩ። እግዚኣብሔር ጓሳና እዩ። እግዚኣብሔር ጓሳና እዩ። ዝኣምን ሰብ ኣሜን ይበል። እግዚኣብሔር ጓሳ እዩ። እግዚኣብሔር ጓሳ እዩ። ክንጽሊ ኢና ኣምላኽ መስገን። ጓሳ ኢኻ እናልና ክንጽሊ ኢና። ሌል ሃርሃባ ሌሃባ ጸሊ ጸሊ። ሌል ሃባ ሃሉ ረሃባ ግልሃና ግልሃናሽ እንዲህ ባህል ሃነግሃና ማሴ ሊናና ማሴ እንዴ ለሃ ረሃባ ኩሉ ሰብ ይጸሊ። ረሃባ ረሃባ እግዚኣብሔር ጓሳ ኢኻ በሎ። እንዴ ለሃ ረሃባ ሪባ ሃረባ ኣሜን። ኣምላኽ ይመስገን። እግዚኣብሔር ጓሳ እዩ። ክልተ ሰባት ኣብ ማእኸልና ኣለኹም፣ ሓጢኣት ተለማመድኩም፣ ጽልእዎ፣ ፈንፍንዎ፣ ኣምላኽ ጓሳኹም እዩ፣ ምምላስ ገብር እዩ። እቲ ሓደ ሰብ ዓቕሚ ሰኣንካ ኢኻ፣ ሓደ ግን በቃ እንጆይ ትገብሮን ሓጢኣት። ፕሊስ፣ ፕሊስ። ኣምላኽ መሓሪ እኳ እንተኾነ እግዚኣብሔር ግን ይቐጽዕ እዩ። ስለዚ ንሓጢኣት ጽላዮ፣ ፈንፍኖ። ካብ ሓጢኣት ምንም፣ ሓጢኣት ውርደት እዩ ዘምጽእ። ካብ ዝሙት ምንም ዝርከብ ነገር የለን። ሓጢኣት ውርደት እዩ ዘምጽእ። ስለዚ ምምላስ ይሕሸካ፣ ተመለስ። ምምላስ ይሕሸካ ብራዘር። ምምላስ ይሕሸካ። ሌናና ማሴ ሌሃላባስ ሬለለለሎስ ረሃባ ለለለሎ ሃለባ ነግላህናሽ ሌልሃና ጋህናማስ ሬመ ሃለለሎስ ሪናና ማስ። ኩሉ ሰብ ይጸሊ፣ ጸሊ፣ ጸሊ። ረሃባ ለለለሎ ኔሃባ ሃነግሃናሞስ ኔልሃ ረሃባ ለለሎ ሃነግሃናማስ ሬህና ሃለሎ ሃናሞስ ሌልሃባ ሃለ ረሃባ ለለሎ ሃነግሃናሞስ ሬናናሞስ ሌናናማስ። ጸልዩ። ጓሳ ኢኻ እናበልኩም ጸልዩ። እግዚኣብሔር ጓሳ ኢኻ እናበልኩም ጸልዩ። ሌና ሃለ ሃባ ሃለለሎስ እንዴ ልሃባስ ንገሮ፣ ጓሳ ኢኻ በሎ። ጎይታ ህይወተይ ንዓኻ በካ ኣለኹ በሎ። ንገረይ ንዓኻ በካ ኣለኹ በሎ። ህይወተይ ንዓኻ በካ ኣለኹ በሎ። ኩነታተይ ንዓኻ በካ ኣለኹ በሎ። ንገርዎ ንእግዚኣብሔር። ሊል ሃረሃባ ለሃረሃባ ለለለሎስ ንገሮ፣ ንገሮ፣ ንገሮ። ማካ ሃረሃባ ካህናሽ እያ ለለለሎስ ረሃባ ለለለሎስ። ኣምላኽ ይመስገን። እቶም ክልተ ሰባት፣ እቲ ሓደ ሰብ ኣምላኽ ልብኻ ርእይዎ ኣሎ፣ ትምለስ ኣለኻ። ደጊመ ካልኣይ ዕድመ ክቐርብ እየ። ሕጂ እውን ልብኻ ምትራር ኣየዋፀካን እዩ። ልቢ ምትራር ኣየዋፅን እዩ። I'm telling you። ልቢ ምትራር ኣየዋፅን እዩ። ሌል ሃባ ሃለለሎ ሃለረን ሃለ ሃነ ሃነ ሽሄን ሃለ ሃለሎስ ሬማ ማክላ ሃረ ሃባ ሃለ ሃነ ሃለሎስ ሬማ ሃረ ሃባ ሃለ ሃነ ሃነ መሽሄል ሃለሎስ ሬማ ሃረ ሃባ ሃነ ሽሄን ሃለ ሃለሎስ ሬማ ሃረ ሃባ ሃለሎስ ኔል ሃረ ሃባ ሃለ ሃባ ሃለሎስ። ኩሉ ሰብ ይጸሊ። ኩሉ ሰብ ይጸሊ። ሌና ናሃረ ሃባ ሃለ ሃለ ሃለሎስ ሬብ ሃረ ረሃባ ሃረ ሃባ ኔል ሃረ ሃባ ሃረ ሃባ ሃነ ሽሄል ሃለሎስ ሬብ ሃለ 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 ሃናሞስ ሬማ ሃረ ሃባ ሃለ ሃነ ሃናማስ። ኩሉ ይጸሊ፣ ይጸሊ። ጓሳ ኢኻ በሎ። ጎይታ ጓሳ ኢኻ በሎ። ንኹሉ ነገረይ ጽቡቕ ጌርካዮ። እንታይ ኣሎ ጎዲለ ንዝብሎ፣ እንታይ ኣሎ ጎዲለ የብለይን እዋነ የብለይን ዝብሎ፣ የብለይን የብለይን ዝብሎ። ንኹሉ በልዎ እንደገና፣ ንኹሉ ጽቡቕ። እንታይ ኣሎ ጎዲለ ንዝብሎ፣ እንታይ ኣሎ ጎዲልን የብለይን በሎ፣ የብለይን የብለይን ዝብሎ፣ የብለይን የብለይን። ምድረ በዳ በሎ ሓደ ድምፂ፣ ምድረ በዳ ናብ ገነት። እወ ደረቕ ምድሪ፣ ደረቕ ምድሪ። እንደገና ምድረ በዳ፣ ምድረ በዳ ናብ ገነት። እወ ደረቕ ምድሪ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ በልዎ፣ ትልውጦ ንኹሉ ንስኻ። ንህይወተይ ወኒ፣ ንህይወተይ ትገብረሉ መቐጸልታ። ትልውጦ በልዎ፣ ትልውጦ ንኹሉ ንስኻ። ንህይወተይ ወኒ፣ ንህይወተይ ትገብረሉ መቐጸልታ። ናብራይ በልዎ፣ ናብራይ ዘረባይ ምርተይ ምስጋና ኢካዮ ኣዳሻይ ቀይርካዮ ዘረባይ ለዊጥካዮ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። ምስጋና ነገረይ ጽቡቕ ጌርካዮ። እንታይ ኣሎ ጎዲሉ ንዝብሎ፣ ኢየሱሰይ እንታይ ኣሎ ጎዲሉ ንዝብሎ። የብለይን በሎ፣ የብለይ የብለይን ዝብሎ፣ የብለይ የብለይን ዝብሎ። ንኹሉ በሎ፣ ንኹሉ ነገረይ ጽቡቕ ጌርካዮ። እንታይ ኣሎ ጎዲሉ ንዝብሎ፣ ኢየሱሰይ እንታይ ኣሎ ጎዲሉ ንዝብሎ። የብለይን እወኒ፣ የብለይ የብለይን ዝብሎ፣ የብለይ የብለይን ዝብሎ። ምድረ በዳ በሎ፣ ምድረ በዳ ናብ ገነት ለዊጥካዮ። እወ ደረቕ ምድሪ፣ ደረቕ ምድሪ ዓይኒ ማያት ኣፈልፊልካዮ። እንደገና ምድረ በዳ፣ ምድረ በዳ በሎ፣ በሎ። ገነት ለዊጥካዮ። እወ ደረቕ ምድሪ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ በሎ፣ ትልውጦ ንኹሉ ንስኻ። ንህይወተይ ወኒ፣ ንህይወተይ ትገብረሉ መቐጸልታ። እወ ትልውጦ፣ ትልውጦ ንኹሉ ንስኻ። ንህይወተይ ወኒ፣ ንህይወተይ ትገብረሉ መቐጸልታ። ናብራይ በሎ፣ ናብራይ ለዊጥካዮ። ዘረባይ ቀይርካዮ። ምረተይ ወሲድካ ምስጋና መሊእካዮ። ኣድራሻይ ቀይርካዮ። ዘረባይ ለዊጥካዮ። ምረተይ ወሲድካ ምስጋና መሊእካዮ። ምስጋና መሊእካዮ። ምስጋና መሊእካዮ። ምስጋና መሊእካዮ። ምስጋና መሊእካዮ። ምስጋና መሊእካዮ። ምስጋና እንደገና ሰሊምካዮ ምእማነይ። ጣዕሚ ሂቡ፣ ጣዕሚ ሂቡ ወቂብካዮ። ኩሉ ነገር እንደገና ወይ እንደገና ሰሊምካዮ ምእማነይ። ጣዕሚ ሂቡ በለዎ፣ ጣዕሚ ሂቡ ወቂብካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ። እንታይ ኮይኑ? ኣወቂብካዮ ለጊብካዮ ነገራተይሲ። ከምታ ብዙሕ ማይ ወኒ፣ ከምታ ብዙሕ ማይ ዝሰተየት ኣታኽልቲ። ኣወቂብካዮ ለጊብካዮ ነገራተይሲ። ናብራይ በሎ፣ ናብራይ ለዊጥካዮ፣ ሰበባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ፣ ኣድራሻይ ለዊጥካዮ፣ ሰበባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ሃሌሉያ፣ ምስጋና መሊእካዮ፣ ምስጋና። ኣሜን። እግዚኣብሔር ሓላዊኹም እዩ። እግዚኣብሔር ሓላዊኹም እዩ። ረድኤት ኣምላኽ ኣብ ልዕሌኹም ይኹን። ካብ ሓይሊ ክትሃድሙሎም ረድኤት ኣምላኽ ኣብ ልዕሌኹም ይኹን። ጎይታ ይባርኽካ። ሓደ ሓው ሙሉእ ሙሉእ ኣምላኽ ልብኻ ርእይዎ ኣሎ። ኣምላኽ መስገን። ኣብ ልዕሌኻ ጸጋ ይኹን፣ ሓይሊ ይኹን። ኢድ እግዚኣብሔር ምሳኻ ትምጻእ። ጸጋኻ ሸውዓተ ዕጽፊ ይመለስ። ብፍርሃት እግዚኣብሔር ተመላእ። ሓይልኻ ከም መዓልታትካ ይኹን። ኢድ እግዚኣብሔር ኣብ ልዕሌኻ ትኹን። የናና ማሎ ሬቤል ሃላ ሃባላ ባስ ጸልዩ። የናና ማሎ ረሃባል ሃላ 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 ባስ እንዴ ሃላ ባላ ሃላ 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 ባስ ራማ ማሴ እንዴ ቤ ሃላ ባስ። ጓሳ ኢኻ በሎ። ናባኻ ድርቤ ኣለኹ በሎ። ሕቶኹም ደርቢ ሕጂ ናብ እግዚኣብሔር። ንገርዎ፣ ንገርዎ። ጓሳ ኢኻ በሎ። ጓሳ ኢኻ በሎ። የናና ማላ ረሃባል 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 ሃላ ሃላ ባስ ሌብ ሃላ ሃላ ባስ። ኣሜን። ሓንሳእ እሞ ከፈሉ። ዳሕራይ ክንጽሊ ኢና። ግዜ ስለ ዝኣኸለ እምበር ኣብታ መዝሙር ዳዊት ትሕት ኢሉ እንታይ ኢሉሲ? በትርኻን ምርኩስካን እንታይ ገብራን ኢሉ? ትርጉም ኣሎ ክልቲኡ። በትሪ እንታይ ትገብር? ትቐጽዕ ሓቀይ? ሓደ ሓደ ግዜ ትንክፍ ተኢልና ኮርነፍ ኮርነፍ ኢና ንብል። እሱ ይተሓይሽ። ካብቲ ዘቀባጥር እቲ ዝገስጽ ዳሕራይ ዝበለጸ ክብሪ ኣለዎ። ምናልባሽ ሕጂ ቆጭ ቆጭ ክብለኩም ይኽእል እዩ። ጽባሕ ንግሆ ግን ከሐጉሰኩም እዩ። በትሪ እንታይ ትገብር? ሸበጥ ተቐጺዓ። ምርኩስ ከ እንታይ ይገብር? ደገፍ፣ ዓቕሚ፣ ጉልበት ይኸውን። ኣሜን። ሕጂ ኦፈንዲ ትኹን እጆኹም። ጸልዩ፣ ማትኩም ከምኩም ጸልዩ። ጎይታ ተዛሪብካኒ ኣለኻ ኢልኩም ጸልዩ። ኩሉ ሰብ ይጸሊ ሕጂ። ናና ማላ ሃላ ረሃባ ሃራ ሃባ ላ ሃላ ላ ላ ላ ሪብ ሃላ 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 ላ ላ ሃና ሃና ሞስ። ጸልዩ፣ ጸልዩ። ሪብ ሃላ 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 ሃና ሃላ ላ ላ ሞስ። ሬማ ሃራ ሃላ ላ ላ ላ ላ ላ። ዝመጹ ኣብ ቅድሜኻ ትቀባበሎ፣ ንዝጽውዕዎ ስምካ እሙን ኢኻ፣ ነቶም ዝደልዩኻ ትርከበሎም። ዝመጹ ኣብ ቅድሜኻ ትቀባበሎም፣ ንዝጽውዕዎ ስምካ። ትቀባበሎ ዝጽልልኻ። ኣሜን። ጎይታ ይጽሊ። ኣብ ህይወት ደቅኻ ጉስነት ይብዛሕ። ኣብ ህይወት ደቅኻ ጉስነት ይብዛሕ። ብቐትሪ ብዓንደ ደበና ይተሓለዉ፣ ብለይቲ ብዓንደ ሓዊ ይተሓለዉ። እሳት ካብ ልዕሊኦም ይኹን። ጸልማት ዘበለ ይወቓዕ። ክፉእ ደሊ ይስኣኖም። ናይ ሞት መንፈስ ይወቓዕ። ሓይሊ ሕማም ይወቓዕ። ጸልማት ይወቓዕ። እሳት ይብልዓዮ። ሃሌሉያ። ካብ ጉባኤና ጸልማት ዘበለ ይለዓል። ጸልማት ዘበለ ይለዓል። ሕማም ዘበለ ይለዓል። ሕማም ዘበለ ይለዓል። ሽለዓል። ናይ ሓደጋ መናፍስቲ ይወጉ። ናይ ሓደጋ መናፍስቲ ይተኣሰሩ። ጸልማት ይተኣሰር። ሓይሊ ሓጢኣት ይወቓዕ። ድኽነት መንፈስ ይወቓዕ። ጸልማት ዘበለ ይወቓዕ። ሃሌሉያ፣ ሃሌሉያ፣ ሃሌሉያ። ብርሃን ይኹን፣ ብርሃን ይኹን፣ ብርሃን ይኹን። ኣብ ህይወትኩም ብርሃን ይኹን። ናይ ሰሓቕ መንፈስ ይምጻእ። ጓሂ ዘበለ ይለዓል። ጓሂ ዘበለ ይለዓል። ጓሂ ዘበለ ይለዓል። ጓሂ ይለዓል። ሽለዓል፣ ሽለዓል፣ ሽለዓል። ጸልዩ፣ ጸልዩ፣ ጸልዩ። ረሃብ ሃላ፣ ረሃብ ሃላ፣ ረሃብ ሃላ፣ ሃላ፣ ሃላ። ኣሜን። ኣምላኽ መስገን። ራእይኒ ንዓይ። እንደገና ራእይኒ። ኣነ ንኣምላኽ ይኣምኖ እየ። እዚ ቃል እዚ ከዓ ናይ እግዚኣብሔር ቃል እዩ። ጎይታ የሱስ እቲ ናይ ዘለኣለም ጓሳ ሓቀይ፣ ሕቶኹም እግዚኣብሔር ክምልሶ እዩ። ቁጻር ክፍታሕ እዩ። ነበረ ነበረ ክኸውን እዩ። እቲ ለይቲ ዘድክመካ ደሊኻ ክስኖ ኢኻ። ደሊኻ ክስኖ ኢኻ። ብብዝሒ ሰላም ዕልቕልቕ ክብለኩም እዩ። ዝተጓሕየት ነብሲ ሎሚ መዓልቲ ዕረፍቲ ክኾነላ እዩ። ሰላም ክኸውን እዩ። እግዚኣብሔር ይኣምኖ እየ ኣነ። ኣነ ንእግዚኣብሔር ይኣምኖ እየ። እቲ ዝለኣኸኒ ኣምላኽ ይኣምኖ እየ። እቲ ዝበለኒ ኣምላኽ ይኣምኖ እየ። ኣብ ህይወትኩም ሰላም ኣውጀ፣ ዕረፍቲ ኣውጀ፣ ምጥሓስ ኣውጀ፣ ምቕናዕ ኣውጀ። ሃሌሉያ! ጉዕዞኹም ሰላም፣ ናብራኹም ሰላም፣ ህይወትኩም ሰላም፣ ደቅኹም ሰላም፣ ሓዳርኩም ሰላም። ዓማፀ ወቂዐዮ፣ ጸልማት ወቂዐዮ፣ ናይ ሰረቓ መንፈስ ወቂዐዮ። ሽወቓዕ። ኣሜን። ጎይታ የሱስ ክርስቶስ እንታይ መሲልኩም? ሰራቂ ኢሉ እንትርፎ ክሰርቕ፣ ክሓርድ፣ ክቐትል፣ ከጥፍእ፣ ኣነ ግና ኢሉ ህይወት፣ ህይወት እግዚኣብሔር ኣብ ልዕሊኹም ይግዛእ። ናይ እግዚኣብሔር ህይወት ይግዛእ። ስርቂ መንፈስ ይወቓዕ፣ ዓመፅ ይወቓዕ። ሓይሊ ይኹን፣ ሓይሊ ይኹን። ኣሜን። ኣምላኽ መስገን። ኣምላኽ ስልጣን ሂብና ኣሎ። እቶም ትኽእሉ ሓፍ ኢልና ንጽሊ ኢና፣ እናተቐምና ሓንሳብ ንጽሊ ኢና። ለቢድካ ውረስ እዩ ቃል ኣምላኽ። እንታይ ኢሉ? ለቢድካ ውረስ። ካብ ህይወተይ፣ ካብ ጉዕዞይ ተለዓል ኢልኩም ተልዩ። ሓንሳብ ጸልዩ። ሩሃብ ሃላባስ። ጸልዩ፣ ጸልዩ። እንዴ ለሃባ ማማ ካርሃባ ርሃባ ርሃ ነለሎስ። ተቃውሞ፣ ተቃውሞ። ናይ ሓደጋ መናፍስቲ ተቃውሞ፣ ናይ ሕማም መናፍስቲ ተቃውሞ። ሕማም ተለዓል በሎ። ሕማም ኣሎ፣ ዝተላእከ ሕማም። እሰሮ ሎሚ መዓልቲ። ሰዓል እናመሰለ ዝመጽእ ሕማም እሰሮ። ራሃላሃላሃላሃላሃላቦስ ሬሜ ሃላባስ። ጸልዩ፣ ጸልዩ፣ ጸልዩ። ኩሉ ሰብ ይጸሊ። እቶም ተጣውዑ እንዳጣዕኹም ጸልዩ። ሻውት ጌርኩም ጸልዩ። ራሃባሃላሃላሃላሃላሃላቦስ ሬሜ ሃላሃላሃላሃላ። ኪድ በሎ። ኤኔ ለሃራሃባላሃላቦስ ራሃባ። የስ። ሬም ሬም ሃልሃላባስ። ተለዓል በሎ፣ ተለዓል በሎ። ካብ ጉዕዞይ ተለዓል በሎ። ካብ መገደይ ተለዓል በሎ። ካብ ህይወተይ ተለዓል በሎ። ተለዓል በሎ ሎማዓንቲ። ተለዓል በሎ ህዝቢ ኣምላኽ። ተለዓል በሎ። ጸሊ፣ ጸሊ። እንዴ ለሃራሃባ ሃልራሃ ማግሃና ሸኤል ሃላሎስ። ሬማ ሃላሃላሃላሃላሃላሎስ። ሬማ ሃረበለሎስ። ሬም ሃልሃላሃላሃላሃላሎስ። ተለዓል በሎ ሎማዓንቲ። ራሃባ ሃራሃባ ሃላሎስ። እንዴ ለሃላባ ሸኤለሎስ። ጭንቂ ዝልእኽ መናፍስቲ፣ ድቃስ ዝኸልእ መናፍስቲ፣ ሎማዓንቲ ይወቓዕ። ኣብ ደቅኻ ሰላም ይኹን፣ ድቃስ ይኹን፣ ክብደት ይለዓል። ናይ ሰሓቕ መንፈስ ይምጻእ ሎማዓንቲ። ሰሓቕ ይኹን ሕጂ፣ ደስታ ይክዖ። ራሃባ ሃላሃላቦስ፣ ተለዓል በሎ። ሌላ ሃባ ሃላሃላሃላሃላሎስ፣ ሬም ሃላሃላሃላሃላሎስ፣ ራሃባ ሃላሃላሃላሃላሎስ፣ ኤል ሃላሃላሃላሎስ፣ ሬም ሃላሃላሃላሎስ። ተለዓል፣ ተለዓል። ኣሜን። ካብ ህይወትኩም ክፉእ ዘበለ ገኒሐዮ። ጸልማት ካይረኽበኩም ኣብ ልዕሊኹም ምልክት ድሓን ኣቐሚጠ። ምልክት ድሓን ይኹን። ናይ ሓደጋ መናፍስቲ ይተኣሰሩ። ናይ ሕማም መናፍስቲ ይተኣሰሩ። ጸልማት ዘበለ ይወቓዕ። ክፉእ ዘበለ ይወቓዕ። ኣብ ህይወትኩም ብርሃን ይኹን። ኣብ ጉዕዞኹም ብርሃን ይኹን። ኣብ ናብራኹም ብርሃን ይኹን። ኣብ ጉዳይኩም ብርሃን ይኹን። ሃሌሉያ፣ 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 ሃሌሉያ። ብርሃን ይኹን። ጉዕዞም ብርሃን ይኹን። ናብራኹም ብርሃን ይኹን። ቀንበር ይሰበር። ኣርዑት ይሰበር። ሕማም ይሰበር። ጭንቀት ይሰበር። ድቃስ ምሳን ይሰበር። ይሰበር፣ ይሰበር። ሎሚ ምስጋር ይኹን። ሎሚ ምስጋር ይኹን። ሎሚ ምስጋር ይኹን። ኣሜን። እስከ ብሓደ ድምፂ ሃሌሉያ በሉ። እንደገና፣ እንደገና። ናይ መወዳእታ። ኣሜን። ጎይታ ይጽሊ። ካብ ደቅኻ ክፍኣት ይለዓል። ኣብ ልዕሊ ደቅኻ በረኸት ይቀመጥ። ብቐትሪ ብዓንዲ በና ይተሓለዉ። ናይ ሓደጋ መናፍስቲ ይተኣሰሩ። ተንኮለኛታት ሰባት ይተኣሰሩ። ክፉእ ዘበለ ይተኣሰር። ዝተዃዓተ ጉድጓድ ሎማዓንቲ ይደፈን። ተጨነቕቲ ነፍሲ ሎማዓንቲ ምውጻእ ይኹነላ። ሰላም ይኹን፣ ሰላም ይኹን፣ ሰላም ይኹን፣ ሰላም ይኹን፣ ዕረፍቲ ይኹን፣ ሰላም ይኹን፣ ሰላም ይኹን። ህዝቢ ኣምላኽ ሰላም ንዓኹም ይኹን፣ ሰላም ንዓኹም ይኹን። ምእታውኩም ሰላም፣ ምውጻእኩም ሰላም፣ ምድቃስኩም ሰላም፣ ሰላም፣ ሰላም። ሃሌሉያ። ሰላም ይኹን። ኣሜን። ናይ መወዳእታ ሓንቲ ጸሎት ክጽሊ። እቶም ዝሕመኩም፣ ዝተፈላለየ ሕማም ዘለኩም፣ ኣብ ጎንድኹም ዝሕመኩም፣ ኣብ ሕቆኹም ዝሕመኩም፣ ኢድኩም ኣብቲ ኣብኡ ግበርዎ። ኩሉ ሰብ ዒንቲ ዓምቶ ክንጽሊ ኢና፣ ኣምላኽ መስገን። ኣብቲ ዝሕመኩም ክፍሊ ኣካትኩም ግበርዎ። ኣምላኽ ይኽእል እዩ። ኣብቲ ዝሕመኩም ክፍሊ ኣካትኩም ግበርዎ። ሌል ሃላባ ብዙሕ ናይ ፈውሲ ጸጋ ርኢ ኣለኹ፣ ኣምላኽ መስገን። ብዙሕ፣ ብዙሕ፣ ብዙሕ ዝዓይነቱ ሕማማት ክፈወሱ ርኢ ኣለኹ። እግዚኣብሔር ይኽእል ኢሎምን። ብሽም የሱስ ይጽሊ ኣለኹ። ፈውሲ ይኹን። ጎይታ፣ እስኻ ጓሳ ኢኻ። ብርግጽ ከኣ ጓሳ ኢኻ ኢልካ ኢኻ እግዚኣብሔር። ሎማዓንቲ ናይ ፈውሲ ጉስነት ኣብ ልዕሊኦም ይምጻእ። ሕማም ይለዓል። ድቃስ ምስኣን ይለዓል። ሕማም ኩሊት ይለዓል። ኒው ፓርቲ ይጸዋዕ ሎማዓንቲ። ሕማም እግሪ ኒ ይለዓል። ቃንዛ ዘበለ ይለዓል። ኣብ እግሪ ዝተቐመጠ ቃንዛ ይለዓል። ሕማም ኢድ ይለዓል። ሕማም ዘበለ ይለዓል። ብጌታ ብየሱስ ስም ይጽልኹ፣ ሕማም ዘበለ ይለዓል። ሽለዓል ሎማዓንቲ። ፈውሲ ይኹን። ሽለዓል። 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 ሽለዓል በየሱስ። ፈውሲ ይኹን። ፈውሲ ይኹን። ሃሌሉያ። ኣሜን። እስከ ንጎይታ ኣመስግኖ። ተመስገን በሎ። ኣሜን። ማማ፣ ኣጆኺ ትፍርሒ። ኣምላኽ ኩሉ ሰላም ገይርዎ እዩ። ሓሊፉ እዩ መገድኺ። ሰላም እዩ። ዘፍርሕ ነገር የለን። እሱ ናይ ዘለኣለም ጓሳ እዩ። ኣይትፍርሒ። ኢድኪ ኣብ የማናይ ኢድኪ ኣብ ልብኺ ግበርዮ። ጎይታ ብሽም የሱስ ይጽሊ። ሰላም ይኹነላ። ዕረፍቲ ይሰማዓያ። ነገርኪ ንኣምላኽ ሃብዮ። እግዚኣብሔር ሓሊፍሎ ኦረዲ። ኣምላኽ ኦረዲ ድሮ ሓሊፍሎ እግዚኣብሔር። ክልተ ነገር ዘጨንቓ ክልተ ነገር ኣለኹ፣ ግን ኦረዲ እግዚኣብሔር ሓሊፍሎ። እግዚኣብሔር ሓሊፍሎ። እግዚኣብሔር ሓሊፍሎ። ሓሊፍሎ እግዚኣብሔር። ሓሊፍሎ። ናትኪ ስራሕ ምጽላይ ጥራይ፣ ንኣምላኽ ምንጋር ጥራይ። ሊካራባስ። ነዚ እኮ ቃል ኣምላኽ ተጨኒቑስ ንቁመቱ እንታይ ስድሪ ክስስል ኣሎ? ጎይታ ኣብ ማማ ሰላም ይኹን። ሃዋኺ ይወቓዕ። ሰላም፣ ሰላም፣ ሰላም ኣብ ልዕሊያ። ሰላም። ሰለስተ ግዜ ዲብ ኣስተንፍሲ። ኢልኩ ውፅኦ ሰለስተ ግዜ። እስከ ህዝቢ ኣምላኽ ሰላም ይበልዋ። እንደገና፣ እንደገና። ኣሜን። Thank you, Lord. ተመስገን እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር። ተመስገን እግዚኣብሔር። ኣመስግኖ እግዚኣብሔር። ነዚ ጓሳኹም ኣመስግንዎ። ነቲ ዝምሕለና ኣምላኽ ባርኾ ኢሉ ቃል ኣምላኽ። ተመስገን በሎ። ኣመስግኖ ንእግዚኣብሔር። ኣመስግኖ ንእግዚኣብሔር። ተመስገን በሎ። ተመስገን በሎ። ምስጋና ይኹኖ ነቲ ዝኸፈ ድማኸ ልዕል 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 ይበለለ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክቡር ስሙ ልዕል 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 ልዕል።